ዳግማይ ሰላምታና ተቐበሉ ክቡራት ሰማዕትና። ካብዚ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክቐርብ ምክትታልኩም ብኽብሪ ንዕድም። ዓቃብ ሰላም ሰራዊት ኣብ ኣፍሪቃ ወዲቑ። ካብ ቁም ነገሩ ኣነዋሪ ናይ ዓመጽ በደላቱ። ማእከላይ ሪፓብሊክ ኣፍሪቃ፣ ደቡብ ሱዳን፣ ዲሞክራሲያዊት ሪፓብሊክ ኮንጎን ማልን ዝበሃላ ሃገራት ክጽውዓ እንከለዋ፣ ቀዲሙ ዝመጽእ ዘረባ እዘን ሃገራት ብውሽጣዊ ቅልውላውን ኲናትን ተበሊዐን ከም ዘለዋ ዝገልጽ እዩ። ዝበዝሑ ዓቃብ ሰላም ሰራዊት ውድብ ሕቡራት ሃገራት ድማ ኣብዘን ሃገራት እዮም ተዋፊሮም ዘለዉ። ክሳብ ዓሚ ማለት እዩ፣ ዝሓለፈ ዓመት ማሊ ዓቃብ ሰላም ሰራዊት ካብ ሃገራ ጠቕሊሎም ክወጹ ብዝሃበቶ ትእዛዝ መሰረት፣ ኣብታ ሃገር ዝነበሮም ናይ 10 ስርሒት ከይዛዘሙ ንብረቶም ጠርኒፎም ከይዶም። ዓቃብ ሰላም ውድብ ሕቡራት ሃገራት ካብ ዝምስረት ኣስታት 90 ሚእታዊት ስርሒቱ ኣብ ኣፍሪቃ ይካይድዎ። ካብ 2000 ንደሓር ጥራይ ኣብ ኣፍሪቃ 13 ተልእኾታት ኣካይዱ ኣሎ። ናይ 2023 ከምኡውን 2024 6.1 ቢልዮን ዶላር ባጀቱ ዝበዝሕ ናብ ኣፍሪቃ እዩ ተዋፊሩ ዘሎ። እንተኾነ ውድብ ሕቡራት ሃገራት ኣብ ኣፍሪቃ ዘካይዶ ናይ ሰላም ምዕቃብ መስርሕ ዳርጋ ብምሉኡ ውዱቕ እናኾነ ይመጽእ ብምህላዉ ሓያሎ ተንተንቲ ፖለቲካ ካብ ጥቕሙ ጉድኣቱ ከም ዝዛይድ ይዛረቡ ኣለዉ። ምስ ምቅይያር ፖለቲካ ዓለም ሓያሎ ወተሃደራዊ ዕልዋታት ሃገራት ምዕራብ ኣፍሪቃ፣ ግብረ ሽበራዊ መጥቃዕትታት ሃገራት ሳህለ ሳህራ፣ ኲናት ሓድሕድ ኣብ ኢትዮጵያ፣ ኮንጎ፣ ሱዳን፣ ማእከላይ ኣፍሪቃ፣ ሊብያን ካልእን ውድብ ሕቡራት ሃገራት ዓቀብቲ ሰላም ልኢኹ ይኹን ከይለኣኸ ስርሒታቱ ዝጭበጥ ውጽኢት ኣይተረኽቦምን። ዓቃብ ሰላም ሓደ ካብ ዝዓበየ ውድቀቱ ኣብ ሩዋንዳ ዝተኻየደ ልዕሊ 800,000 ሰባት ዘህለቐ ጃምላዊ ህልቂት ከድሕን ዘይምኽኣሉ ኮይኑ፣ ኣብዚ ሕጂ እዋን ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝካየድ ዘሎ ኲናትን ህልቂትን እውን ዝኾነ ክገብር ኣይተራእየን። ኣብዚ ሕጂ እዋን ሓያሎ ሃገራት ኣፍሪቃ ዓቃብ ሰላም ሰራዊት ካብ ዝለኣኸን ገዛእ ርእሰን ምስ ሃገራት ወይ ናይ ጸጥታ ትካላት ብምስምማዕ ሽግራተን ከቃልላ ይመርጻ። ሓደ ካብኡ ኣብ ሩስያ ዝመደበሩ ብሽም ናይ ጸጥታ ሓይሊ ዝንቀሳቐስ ዋግነር ግሩፕ እዩ። ማሊ ዓቃብ ሰላም ካብ ሃገራ ክወጹ ድሕሪ ምእዛዛ ኣብ ዲሞክራሲያዊት ሪፓብሊክ ኮንጎን ማእከላይ ሪፓብሊክ ኣፍሪቃን እውን ተመሳሳሊ ጻውዒት ይካየድ ኣሎ። ዓቃብ ሰላም ሰራዊት ኣብ ሓንቲ ሃገር ኣትዩ ብፍላይ ድማ ኣብ ኣፍሪቃ ሰላም ኣምጺኡ ዝብል ንተልእኾኡ ክፍጽም ካብ ዝሰርሖ ስራሕ ንላዕሊ ወተሃደራቱ ኣብ ካልእ ጸይቂ ተዋፊሮም ዝብል ዝዕብለሉ ግዜ ኣሎ። ሓደ ካብ መልእኽትታት ውድብ ሕቡራት ሃገራት ኣብ መንጎ ሃገራት ዝካየድ ኲናት፣ ኣብ ሓንቲ ሃገር ዝፍጠር ውሽጣዊ ሓድሕዳዊ ግጭትን ካልእ ዘይምርድዳእን መንጎኛ ኮይኑ ሰላማዊ ፍታሕ ምንዳይ እዩ። ክልተ ወይ ካብኡ ንላዕሊ ኣብ ኲናት ወይ ግጭት ዝነበሩ ኣንጻር ወገናት ኣብ ስምምዕ ክሳብ ዝበጽሑ ኣብ መንጎኦም ኣትዩ መስርሕ ሰላም ዘተግብር፣ መስርሕ ሰላም ብግቡእ ይካየድ ምህላዉ ዝዕዘብ፣ ጸጥታ ህዝቢ ዝሕሉን ካልእን ኣብ ክንዲ መንግስቲ ኮይኑ ኣገልግሎት ዝህብ ዘይሻራዊ ኣካል የድሊ። ውድብ ሕቡራት ሃገራት ነዚ መስርሕ ሰላም ዝከታተልን ዝሕሉን ካብ ኣባላት ሃገራት ብዝተዋጽኡ ሰራዊት፣ ፖሊስን ሲቪላዊ ምምሕዳርን ዝተዋጽኡ ኣካል ኣለዎ። እዚ ኣብ ክፍሊ ተልእኾ ሰላም ዝምደብ ብዓቃብ ሰላም ሰራዊት ወይ ድማ በቲ ዝለብሶ ሕብሪ ኣባላት ሰማያዊ ቆቢዕ ዝብል ስም ይጽዋዕ። ዓቃብ ሰላም ሰራዊት ባይቶ ጸጥታ ውድብ ሕቡራት ሃገራት ተጸዊዑ ተልእኾ ዘካይድ ኮይኑ፣ ኣብ 1945 ክምስረት እንከሎ፣ ኣብ መንጎ እስራኤልን ሃገራት ዓረብን ድሕሪ ዝተበጽሐ ስምምዕ ተኹሲ ደው ምባል፣ መስርሕ ሰላም ንምክትታል ናይ መጀመርታ ተልእኾኡ ንምፍጻም ኣብ 1948 ኣብቲ ዞባ ኣትዩ። ዓቃብ ሰላም ሰራዊት ውድብ ሕቡራት ሃገራት ካብ ዝምስረት ኣስታት 80 ዓመት ኣቑጺሩ ዘሎ እዋን፣ ዛጊት ልዕሊ 70 ተልእኾታት ፈጺሙን ኣብ ምፍጻም ይርከብን ኣሎ። ዓቃብ ሰላም ሰራዊት ተልእኾታቱ ኣብ ሓያሎ ክፋል ዓለም፣ ማለት ካብ ካምቦድያ ክሳብ ቦዝንያ፣ ክሳብ ሃይቲ እኳ እንተካየደ፣ መብዛሕትኡ ግን ኣብ ኣህጉር ኣፍሪቃ ይካይድዎ። ኣብ ኣህጉር ኣፍሪቃ፣ ዲሞክራሲያዊት ሪፓብሊክ ኮንጎ፣ ሪፓብሊክ ማእከላይ ኣፍሪቃ፣ ሶማልያ፣ ሱዳን፣ ላይበርያ፣ ኤርትራን ኢትዮጵያን፣ ኣንጎላ፣ ሩዋንዳ፣ ብሩንዲ፣ ሞዛምቢክን ካልኦትን ተልእኾ ዓቃብ ሰላም ሰራዊት ኣብ ዝተኻየደለንን ዝካየደለንን ዘሎ ሃገራት ክጥቀሳ ይኽእላ። ዓቃብ ሰላም ሰራዊት ኣብ ሓንቲ ሃገር ወይ ኣብ መንጎ ሃገራት ብምእታው ኣብ ዘካይዶ ስርሒት ኣብ ምትግባር ሰላም ልዑል ተራ ዝጻወት እኳ እንተኾነ፣ ኣባላቱ ኣብ ነፍሲ ወከፍ ተልእኾ ዝፍጽሙለን ሃገራት ኣብ ልዕሊ ደቂ ኣንስትዮ ዘውርድዎ ዓመጽ ግን ውድብ ሕቡራት ሃገራት ክሸፋፍኖ ዘይክእል ኣነዋሪ ተግባር ኮይኑ ኣሎ። ኣብ ሓንቲ ሃገር ወይ ኣብ ሓደ ዞባ ድሕሪ ኲናትን ግጭትን ኣባላት ዓቃብ ሰላም ሰራዊት እንተተላኢኾም፣ ነቲ ሰላም ዝደሊ ኣካል ሕብረተሰብ ሩፍታ ዝህብ እዩ። እቶም ኣባላት እውን ስርሖም ውሕስነት ሰላም ህዝቢ ንምርግጋጽ እዩ። እንተኾነ ኣብ ሓያሎ ኣጋጣሚታት ውሕስነት ጸጥታ ከውሕሱ ዝነበሮም ኣባላት ዓመጽቲ ደቂ ኣንስትዮ ኮይኖም ተረኺቦም እዮም። ኣባላት ዓቃብ ሰላም ሰራዊት ኣብ ልዕሊ ደቂ ኣንስትዮ ሓያሎ ካብአን ትሕቲ ዕድመ ጾታዊ ዓመጽ ከም ዘካየዱ ወይ እውን ከገልግልዎ ዝግባእ ሕብረተሰብ ዘለዎ ሽግር ብምምዝማዝ ብገንዘብ ይኹን ንብረት ብምትዕሽሻው ደቂ ኣንስትዮ የበላሽዉ ከም ዘለዉ ሓያሎ ማዕከናት ዜናን ጉጅለታት ተጣበቕቲ ሰብኣዊ መሰላትን ክኸሳ ጸኒሐን። እንተኾነ ኣብ ልዕሊ እቶም ዓመጽ ፈጺሞም ዝበሃሉ ወተሃደራት ወይ እውን ኣባላት ምምሕዳር ምዕቃብ ሰላም ብዘይ መቕጻዕቲ ሸለል ተባሂሎም ክሕለፉ ተቐጺዖም እንተተባሂሉ እውን ናብ ዓዶም ከም ዝምለሱ ክግበሩ ጸኒሖም። ኣባላት ዓቃብ ሰላም ዝፈጸምዎ ዓመጽ ንምቅላዕ ቴሌቪዥን PBS ፍሮንትላይን ኣብ ዝብል መደባ መርመራዊ ጸብጻብ ኣቕሪባ። ጋዜጠኛ PBS ራማታ ራቪ ኣብ ዲሞክራሲያዊት ሪፓብሊክ ኮንጎ ብምኻድ እያ ጸብጻባ ትጅምር። ዲሞክራሲያዊት ሪፓብሊክ ኮንጎ ሓንቲ ካብ ብኲናት ሓድሕድ ዝተሓመሳ ሃገራት እያ። ካብ 1999 ኣትሒዙ ድማ ተልእኾ ዓቃብ ሰላም ሞኑስኮ ኣብ ትሕቲ ዝብል ሽም ኣብታ ሃገር ይነጥፍ ኣሎ። ኣብ ዝተፈላለየ እዋን ካብ 30 ሃገራት ዝተዋጽኡ ወተሃደራት፣ ፖሊስን ሲቪልን ኣብታ ሃገር ከገልግሉ ጸኒሖም። ዓቀብቲ ሰላም ብፍላይ ኣብ ከባቢ ጎማ ዝተባህለት ከተማ ብብዝሒ ክንቀሳቐሱ እንከለዉ፣ ኣብ መላእ እታ ሃገር ብሓፈሻ ልዕሊ 18,000 ኣባላት ኣለውዎ። ዲሞክራሲያዊት ሪፓብሊክ ኮንጎ ድሕሪ ዘሕለፈቶ ኲናት ሓድሕድ ዝበዝሐ ህዝባ ኣብ ትሑት መነባብሮ እዩ ተሸይሙ። ድኽነት ብምምዝማዝ ዓቀብቲ ሰላም ደቂ ኣንስትዮ ብፍላይ ድማ ትሕቲ ዕድመ ጠቢሮም ኣበላሽዮምን ዓሚጾምን። ሓደ ካብቶም ኣብ ምዕማጽ ተዋፊሮም ዝነበሩ ዓቀብቲ ሰላም ዲድየ ቡርጌ ዝተባህለ ፈረንሳዊ እዩ ነይሩ። ዲድየ 20 ደቂ ኣንስትዮ፣ ገለ ካብአን ደቂ 12 ዓመት ዓሚጽካ ተባሂሉ ክኽሰስ እንከሎ፣ ናይ ክልተ ጥራይ ጭብጢ ተረኺቡ ንዝብል ን9 ዓመት ማእሰርቲ ጥራይ ተፈሪዱ። ወዲ 40 ዓመት ዝነበረ ዲድየ ቡርጌ ወርሓዊ 7,000 ዶላር እናተኸፍሎ ኣብ ክፍሊ መጓዓዝያን ሎጂስቲክን ተመዲቡ ይሰርሕ ነይሩ። ጓል 14 ዓመት እንከላ ዝተዓመጸት ቫለሪ ዝሽማ መንእሰይ ብዛዕባ ዝወረዳ በደል ክትገልጽ እንከላ፣ ዲድየ ካብ 2 ክሳብ 5 ዶላር እናሃበ የዐሽዋ ከም ዝነበረ ትሕብር። ንሳ እቲ ፈረንሳዊ ኣዝዩ ትሑት ገንዘብ እናሃበ ከም ዘተዓሻሸዋ፣ ካብ መዓልታት ሓንቲ መዓልቲ ኣብ ሆቴል ብምውሳድ ቁልዕነታ ከየገደሶ ከም ዝዓመጻ ትገልጽ። ድሒሩ ብዝተገብረ መርመራ ዲድየ ቡርጌ ደላሎ ብምኽፋል፣ ብፍላይ ትሕቲ ዕድመ ደቂ ኣንስትዮ ኣብ ምንዳይን ምዕማጽን ተዋፊሩ ከም ዝነበረ ክፍለጥ ተኻኢሉ። ዲድየ ቡርጌ ብፖሊስ ኮንጎ ተታሒዙ ናብ ሃገሩ ፈረንሳ ድሕሪ ምርካቡ፣ ፈረንሳ ኣብ ፍርዲ ከተቕርቦ ብምውሳና እዩ ን9 ዓመት ተፈሪዱ። እንተኾነ ካልኦት ሓያሎ ዓቀብቲ ሰላም ተኸሲሶም ክንሶም ዝኾነ መርመራ ወይ ስጉምቲ ኣይተወስደሎምን። ኣብ 2004 ካብ ወርሒ ጉንበት ክሳብ ወርሒ መስከረም ጥራይ ኣብ ኮንጎ 72 ጥርዓናት ክሲ ዓመጽ ደቂ ኣንስትዮ ቀሪቡ፣ ዳርጋ ብምሉኡ ድማ ግቡእ መርመራታት ኣይተኻየደሉን። ማዕከናት ዜና ዓለም ኣብ ልዕሊ ደቂ ኣንስትዮ ዝግበር ዓመጽ ከቃልዕኦ ምስ ጀመራ፣ ኣብቲ እዋን ዋና ጸሓፊ ነበር ኮፊ ኣናን መግለጺ ከውጽእ ተገዲዱ። ንሱ ኣብ ዝሃቦ መግለጺ፣ ኣባላት ዓቃብ ሰላም ዝፈጸምዎ በደል ዘይሞራላዊ ምዃኑን ምስ ተልእኾ ሰላም ውድብ ሕቡራት ሃገራት ከም ዘይሳነን ሓቢሩ። ኮፊ ኣናን ብተወሳኺ፣ ፍሉይ ኣማኻሪኡ ዝነበረ፣ ድሒሩ ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ኮይኑ ዝሰርሐ ዘይድ ራዕድ ኣል ሑሴን፣ ንጉዳይ ዓመጽ ደቂ ኣንስትዮ መርመራ ከካይደሉ መዚዝዎ። ዘይድ ራዕድ ኣል ሑሴን ድሕሪ ዘካየዶ መርመራ ዝረኸቦ ውጽኢት ኣዝዩ ኣሰንባዲ ከም ዝኾነን፣ ተዓሚጽና ዝብላ ደቂ ኣንስትዮ ዝሃብኦ ምስክርነት ኣዝዩ ዘስካሕክሕ ከም ዝኾነ ገሊጹ። ዓቀብቲ ሰላም ዝፈጸምዎ በደል ኣዝዩ ጨካን ከም ዝኾነ ድማ ይሕብር። ዘይድ ራዕድ ኣል ሑሴን ንምንታይ ኣብ ልዕሊ ዓመጽ ዘካይዱ ኣባላት ዓቃብ ሰላም ተሪር ስጉምቲ ዘይውሰድ ክገልጽ እንከሎ፣ ውድብ ሕቡራት ሃገራት ኣብ ልዕሊ ዓቀብቲ ሰላም ገበናዊ ፍርዲ ከካይድ መሰል ከም ዘይብሉ፣ ኣብ ክንድኡ ዝልእክኦም ሃገራት ፍርዳዊ መስርሕ ከካይዳሎም ከም ዝግደፋ ይገልጽ። ንሱ ውድብ ሕቡራት ሃገራት መንግስታዊ ኣካል ኣይኮነን። ሕጋዊ ናይ መርመራ መስርሕ ድማ የብሉን። ክገብሮ ዝኽእል በዲሎም ዝተባህሉ ሰራሕተኛታት ካብ ስራሕ ምብራር እዩ ድሕሪ ምባል፣ ጉዳይ በደለኛታት ብሃገራቶም ክረአ ከም ዝግደፍ፣ እንተኾነ እተን ሃገራት ንዜጋታተን ውሕስነት ዝህባ ብምዃነን ካብ መቕጻዕቲ ከም ዘምልጡ ይሕብር። ዘይድ ራዓድ ኣል ሑሴን ድሕሪ መርመራ ኣብ ዘውጽኦ ንድፊ፣ ወተሃደራት ዓቀብቲ ሰላም ወተሃደራዊ ፍርዳዊ መስርሕ ክካየደሎም፣ ሲቪላዊ ኣገልግሎት ዝህቡ ድማ ብናይተን ዘገልግልወን ሃገራት ፍርዳዊ መስርሕ ክካየደሎም ዝብል እኳ እንተነበረ፣ ዛጊት ዝኾነት ሃገር ተግባራዊ ክትገብሮ ኣቓልቦ ኣይሃበቶን። ከምቲ ዝተገልጸ፣ ካብ ዝተፈላለያ ሃገራት ዝተዋጽኡ እዮም ዓቀብቲ ሰላም ኮይኖም ምስ ውድብ ሕቡራት ሃገራት ዝሰርሑ። እቲ ውድብ ድማ ኣብ ሳልሰይቲ ሃገር እዩ ዝምድቦም። ኣብዚ መስርሕ ኣብ መንጎ ሰለስቲኡ ወገን ናይ ሕጋዊ መስርሕ ሃጓፍ ይፍጠር። በዚ ምኽንያት በዲሎም ዝተባህሉ ሰባት ኣብ ሃገሮም ከይዶም ጥራይ እዮም ክፍረዱ ዝኽእሉ። እንተኾነ ዳርጋ ዝበዝሓ ሃገራት ዜጋታተን ዋላ እውን በዲሎም እንተተባህሉ መርመራ ይኹን ፍርዳዊ መስርሕ ክካየዳሎም ኣይመርጻን እየን። ኣብ ክንድኡ ካብ ስራሕ ደው ከብልኦም እየን ዝመርጻ። ዓመጽ ደቂ ኣንስትዮ ብዓቀብቲ ሰላም ኣብ ዲሞክራስያዊት ሪፓብሊክ ኮንጎ ጎሊሑ እንተተራእየን ኣቓልቦ እንተተገብረሉን፣ ድሒሩ ግን ኣብ ኩለን ተልእኾ ዓቃብ ሰላም ዝካየደለን ክስታት ክምስረት ጀሚሩ። ኣብ 2013 ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ዕጡቓት ሓይልታት መንግስቲ ብዝተኻየደ ኲናት ሓድሕድ እታ ሃገር ናብ ሕንፍሽፍሽ ኣትያ። ውድብ ሕቡራት ሃገራት ድማ ጃምላዊ ህልቂት ከይካየድ ንምክልኻል ብዝብል ምኽኒት ሳንጋል ዝሰመዮ ዓቃብ ሰላም ሰራዊት ልኢኹ። ዝበዝሑ እቶም ዓቀብቲ ሰላም ኣብ ከተማ ባንጊ ኣብ ጥቓ መዕርፎ ነፈርቲ መዓስከር ኣቑሞም። ብኹናት ሓድሕድ ዝተመዛበሉ ኣስታት ፍርቂ ሚልዮን ሰባት ድማ ውሕስነት እንተኾነና ብምባል ኣብ ጥቓ እቲ መዓስከር ግዝያዊ ቴንዳ ብምስራሕ ክነብሩ ጀሚሮም። ኣብዚ እዋንዚ ሓያሎ ደቂ ኣንስትዮ ተዓሚጽና ብምባል ክጠርዓ ጀሚረን። ሓንቲ ካብኣተን ዳንኤላ ዝተባህለት ጓል 10 ዓመት ነይራ። ንሳ ማይ ከነስትየኪ ብምባል ወተሃደራት ከም ዝወሰድዋን ዓሚጾም ከም ዝደርበይዋን ትገልጽ። ዳንኤላ ብብዝሒ ደም ስለ ዝፈሰሳ ስድራ ቤታ ናብ ሕክምና ከም ዝወሰድዋ ይገልጹ። እንተኾነ ናብ መን ይኸሱ ኣፍልጦ ስለ ዘይነበሮም ንዝኾነ ኣካል ኣይሓበሩን። ኣብ ከባቢ እቲ መዓስከር ጥራይ ደቂ ተባዕትዮ ዝርከብዎም ዓሰርታት መንእሰያት ብኣባላት ዓቃብ ሰላም ከም ዝተዓመጹ ገሊጾም። ናብ ውድብ ሕቡራት ሃገራት ጠሪዖም፣ እንተኾነ ዝሰምዖም ኣይረኸቡን። ከምቲ ኣብ ኮንጎ ዘጋጠመ ናይ ሪፓብሊክ ማእከላይ ኣፍሪቃ እውን ናብ ማዕከናት ዜና ክጋለጽ ድሕሪ ምጅማሩ፣ ውድብ ሕቡራት ሃገራት ኣቓልቦ ክገብረሉ ጀሚሩ። እንተኾነ ሕጂ እውን ኣብ ትሕቲ ቀይዲ ዝኣተወ ወይ ምርመራ ዝተኻየደሉ ኣይነበረን። ድሒሩ ድማ ምቅይያራት ናይ ሓለፍቲ ጥራይ ተኻይዱ። እዚ ከምዚ ኢሉ እናሃለወ፣ ኲናት ሓድሕድ ሪፓብሊክ ማእከላይ ኣፍሪቃ እናሓየለ ብምምጽኡ፣ ውድብ ሕቡራት ሃገራት ህጹጽ ናይ ሰራዊት ሓገዝ ደልዩ። ነዚ ንምምላእ ድማ ኣብታ ሃገር ኣስታት 800 ወተሃደራት ዲሞክራስያዊት ሪፓብሊክ ኮንጎ ዋፊሩ። ሰራዊት ኮንጎ ንባዕሉ ሃገሩ ከረጋግእ ዘይከኣለ ኣብ ርእሲ ምንባሩ፣ ኣብ ልዕሊ ዜጋታት እውን ብሰብኣዊ ዓመጽ ዝኽሰስ እዩ ነይሩ። ኣብ ሪፓብሊክ ማእከላይ ኣፍሪቃ ድሕሪ ምእታዉ ድማ ሻቡ ብዓመጽ ክኽሰስ ጀሚሩ። ስዒቡ ድማ ካልኦት ዜጋታት ሓሙሽተ ሃገራት ተኸሲሶም። መንግስቲ ዲሞክራስያዊት ሪፓብሊክ ኮንጎ ኣብ ዓመጽ ተዋፊሮም ዝተባህሉ ዜጋታቱ ናብ ሃገሮም ብምምላስ ፍርዳዊ መስርሕ ጀሚሩሎም። እንተኾነ ድሒሩ ተዓሚጽና ዝበላ ንምስክርነት ብነፋሪት ከመላልሰን ኣይክእልን እየ ብምባል እቲ መስርሕ ኣቋሪጽዎ። ኣብ 2017 ኣንቶኒዮ ጉተረስ ሓድሽ ዋና ጸሓፊ ውድብ ሕቡራት ሃገራት ኮይኑ ተመዚዙ። ንሱ ንዓመጽ ደቂ ኣንስትዮ ኣመልኪቱ ኣብ ዝሃቦ መግለጺ፣ ባዶ ተጻዋርነት ከም ዝወሃቦ፣ በደለኛታት ናብ ሕጊ ከም ዝቐርቡ መብጽዓ ኣትዩ። ኣንቶኒዮ ጉተረስ ብተወሳኺ፣ ዝበዝሑ ኣባላት ዓቃብ ሰላም፣ ሰላም ንምርግጋጽ ህይወቶም ኣብ ሓደጋ የእትዮም ዝሰርሑን ሓያል ጻዕሪ ዝገብሩን ክንሶም፣ ስርሖም ብናይ ውሑዳት ተግባር ይድወን ከም ዘሎ ብምምልካት፣ ተዓሚጽና ንዝብላ ግዳያት ዝከታተልን በደለኛታት ናብ ፍርዲ ዘቕርብን ኮሚሽን ኣቑሙ። እንተኾነ፣ እዚ ኮሚሽን እውን ንዓመጽ ደው ከብሎ ኣይከኣለን። ዓቃብ ሰላም ኮይኖም ናብ ሪፓብሊክ ማእከላይ ኣፍሪቃ ዝመጹ ሰራዊት ማውሪታንያ ብዓመጽ ክኽሰሱ ጀሚሮም። እዚ ዝተጠቕሰ ካብቲ ውድብ ሕቡራት ሃገራት ዝተኸሶ ኣዝዩ ውሑድ ኮይኑ፣ ብዓለም ለኻዊ ደረጃ ልዕሊ 2000 ክስታት ዓመጽ ገና ዘይተፈትሐ፣ መብዛሕትኡ ዝተረስዐ ክስታት ውሒዝዎ ይርከብ። ኣብ ልዕሊኡ ልዕሊ 190 ደቂ ኣንስትዮ ህጻናት ወሊደን ኣቦታቶም ዝራሕርሕወን ይርከቦ። ውድብ ሕቡራት ሃገራት ዓቀብቲ ሰላም ዘካየድዎ ኣነዋሪ ናይ ዓመጽ ክስታት ንምግታእ፣ ኣባላቱ ምስ ሰላማዊ ህዝቢ ዝኾነ ማሕበራዊ ምትእስሳር ከይገብሩ ክእግድ ጀሚሩ ኣሎ። ካብ 2016 ንደሓር ድማ፣ ካብ ኣባላቱ ቆልዑት ንዝወለዳ ደቂ ኣንስትዮ ክሕግዝ መብጽዓ ኣትዩ። ጋዜጠኛ PBS ራሚታ ራቪ፣ ውድብ ሕቡራት ሃገራት ንዓመጽቲ ዓቀብቲ ሰላም ንምንታይ ኣብ ሕጊ ዘየቕርብ ክትብል ንዝተፈላለዩ ላዕለዎት ሓለፍቲ እቲ ውድብ ሓቲታ። ዝሃብዋ መልሲ፣ እተን ነቶም ዓቀብቲ ሰላም ዝሰደዳ ሃገራት እየን ዝሕተታ ዝብል ነይሩ። ጋዜጠኛ ካብ ለኣኽቲ ሃገራት መልሲ ክትረክብ ፈቲና እውን ክሰልጣ ኣይከኣለን። ገለ ኣባላት ውድብ ሕቡራት ሃገራት እውን፣ ገለ ተዓሚጽና ዝብላ ደቂ ኣንስትዮ ካብ ውድብ ሕቡራት ሃገራት ካሕሳ ስለ ዝጽበያ፣ ብሰባት ተመኺረን ክሲ ዝምስርታ ደኣ እምበር፣ ናይ ብሓቂ ተዓሚጸን ኣይኮናን ክብሉ ይምጉቱ። ኣብ 2008 ኣብ መንጎ ኤርትራን ኢትዮጵያን ድሕሪ ዝተወልዐ ዶባዊ ኲናትን ድሒሩ ዝተበጽሐ ስምምዕ ሰላም ኣልጀርስን፣ ዓቃብ ሰላም ሰራዊት ውድብ ሕቡራት ሃገራት፣ ኣንሚ ኣብ ትሕቲ ዝብል ናይ ኣሕጽሮተ ቃል ስም ኣብ መንጎ ክልቲኤን ሃገራት ኣትዩ ነይሩ። ኣንሚ ካብ ሓምለ 2000 ክሳብ ሓምለ 2008 ከም ተዓዛቢ ኮይኑ ተልእኾኡ ክፍጽም እንከሎ፣ ኣብ በበይኑ እዋን ካብ 49 ሃገራት ዝተዋጽኡ ኣስታት 1700 ኣባላት ሰራዊትን ወተሃደራውያን ተዓዘብትን ከምኡውን ሲቪል ሰራሕተኛታት ነይሮሞ። ኣንሚ ኣብ መንጎ ኤርትራን ኢትዮጵያን ተልእኾ ኣብ ዝፍጽመሉ ዝነበረ እዋን፣ ብኽልቲኡ ወገን ብኣባላቱ ዝተገብረ ኣስታት 70 ናይ ደቂ ኣንስትዮ ዓመጽ ክሲ ከም ዝቐረበሉ ጸብጻባት ይሕብሩ። ዝኸበርኩም ሰማዕትና፣ ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ።